ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ሒዘልኩም ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ሰብ ኮይንካ ምውላድ ክብሪ እናሃለወ ድኻ ኮይንካ ምንባር ነውሪ ኮይኑ፣ ኣብ ድኽነት ዝነብር ሰብ ከም ጸያፍ እናተፈንፈነ ኣብ ዝነብረሉ ግዘ ካፒታል ካብ እንዳ ድኻ ቤተሰብ ድኻ ኮይኑ ተወለደ። ካፒታል ድኻ ኮይኑ ንኽውለድ ንሱ ምንም ዝሰርሖ ነገር ኣይነበረን። ድኻ ኮይንካ ምፍጣር ናቱ ግደ ኣይኮነን ነይሩ። ግና ወዲ ድኻ ብምዃኑ ካብ ብዙሕ ነገር ይግለል። ከም ህዝቡ ሰሪሑ ክበልዕ ኣይከኣለን። ዝኾነ ስራሕ ክሰርሕ እንትደሊ ብዙሓት ሰባት በከዳድንኡ ሪኦም ይፈርድዎ እሞ ስራሕ ይኽልክልዎ። ካብ ንሰባት ምልማን ገዲፉ ናይ ባዕሉ ስራሕ ከይሰርሕ እውን ምንም ዓይነት ገንዘብ ስለ ዘይነበሮ ስቕ ኢሉ ካብ ሰቡ ትሕት ኢሉ ይነብር። ክምሃር እንተሎ ብጣዕሚ ተጸጊሙ እዩ ተማሂሩ። ግና ኸዓ ውጽኢቱ ርኢኻ ተጸጊሙ ዝዓበየ ዘይኮነስ መችዎ ግዘ ረኺቡ እናጽንዐ ዝተምሃረ እዩ ዝመስል። ብትምህርቱ ብጣዕሚ እዩ ጎበዝን ንቑሕን ነይሩ። ዳርጋ ሙሉእ ናይ ትምህርቲ ወጻኢታቱ ባዕሎም እቶም ቤት ትምህርትታት እናሸፈኑሉ እዩ ተማሂሩ። ወለዱ በብወገኖም ስራሕ ውዒሎም ይኣትዉ እዮም። ኣቦኡ ኣብ ሓደ ትካል ዋርድያ እንትኸውን፣ ኣዲኡ ኸዓ ኣብ ዕዳጋ ሸቃጢት እያ። ናይ ኣቦኡ ወርሓዊ ክፍሊት ኩለን ናብ ገዛ ኽራይ እየን ዝኣትዋ ነይረን። በተን ናይ ኣዲኣ እናሸቃቐጠት ትረኽበን ገንዘብ ከኣ ብዝከኣሎም እንተረኺቦም ክልተ ግዘ፣ እንተስኢኖም ሓደ ግዘ እናበልዑ እዮም ህይወቶም ዝደፍእዎ። ካብ ወለዱ ጀሚሩ መምሃራኑ፣ ካብ መምሃራኑ ጎረባብቱ፣ ኩሎም ኣብ ዝሓሸ ደረጃ ኣብ ጽቡቕ ኩነታት ከም ዝርእይዎ ይተኣማመኑ ነይሮም። ካፒታል ንባዕሉ እውን ከምኡ እናሓሰበ ንርእሱ ከም ዝልወጥን ስድርኡ ከም ዝልውጥን ብምእማን ጠንኪሩ ብምምሃር ጽቡቕ ውጽኢት የምጽእ። ኣብ ህይወቱ ንባዕሉ ዝኣተዎ ሓደ ቃል ኣለዎ። ንሱ እውን ከኣ ተማሂሩ ስራሕ ሒዙ ንባዕሉን ወለዱን ከይለወጠ ናብ ምንም ከም ዘይኸድን ናይ ባዕሉ ሓዳር ከም ዘይምስርትን ንባዕሉ ቃል ኣትዩ እዩ። ነዚ ቃል ዝኣተዎ ነገር ንምስኻዕ ከኣ ብዙሕ ይደክም። ኣብ መዓልቲ ሓደ ግዘ እናበልዐ ትምህርቱ ብኣግባቡ እናተምሃረ ጎና ጎኒ ትምህርቱ ከኣ ንወለዱ ንምሕጋዝ ሊስትሮ እናሰርሐ ገንዘብ ንወለዱ ይህቦም። ካፒታል ናይ 12 ክፍሊ ትምህርቱ ብልዑል ነጥቢ ብምምጻእ ምስ ወደአ ናብ ዩኒቨርሲቲ ንክኸይድ ገንዘብ ሓጸሮ። ኣብዚ እዋን ብጣዕሚ ክጨናነቕ ጀመረ። ሕልሙ ዝሓስቦ ዝነበረ ኩሉ ብሓደ ግዘ ከም ዘይሳኻዕ ሓሰበ። ብቐትሩ እናሃለወ ጸልሚትዎ። ኣብ ከምዚ ዓይነት ጸገም እናሃለወ ሓደ መዓልቲ ናይቲ ዝመሃረሉ ዝነበረ ቤት ትምህርቲ ዳይሬክተር ንካፒታል ጸውዖ። ካፒታል ብታሪክ ኣብቲ ቤት ትምህርቲ ኣብ 12 ክፍሊ ዝለዓለ ነጥቢ ዘምጸ ተምሃራይ እዩ ነይሩ። ነዚ እዩ ኸዓ ጸዊዕዎ። ንእኡ ምኽንያት ገይሩ ኸዓ እቲ ቤት ትምህርቲ ካፒታል ዩኒቨርሲቲ ኸይዱ ንኽመሃርን ናይ 2 ዓመት ሙሉእ ወጻኢታት ንሶም ንኽኸፍሉሉ ዝተረፈ ኸዓ ምስቲ ዩኒቨርሲቲ ተዘራሪቦም ከም ዝሽፍንዎ ነገርዎ። ካፒታል ነዚ ዜና ምስ ሰምዐ ጸልሚትዎ ዝነበረ ብሓደ ግዘ በሪሁ ተረኣዮ። ተስፍኡ ከም ሓድሽ ለምለመ። ኣብቲ ዝተባህለ ግዘ ኸዓ ናብ ዝተመደበሉ ዩኒቨርሲቲ ኣትዩ ብስርዓት ክመሃር ጀመረ። ካፒታል ዩኒቨርሲቲ እንትኣቱ ንእኡ ጥራሕ ኢሉ ኣይኮነን ነይሩ። ንቤት ትምህርቲ ወኪሉ፣ ንወለዱ ወኪሉ እዩ ኣትዩ። በዚ ዝተለዓለ ኸዓ ጠንኪሩ ክመሃር ናይ ግድን ብምንባሩ ለይትን ቀትርን ጠንኪሩ እናጽንዐ ብጽቡቕ ኩነታት ይመሃር። መቸም ኣብ ውሽጢ ዩኒቨርሲቲ ጎበዝ ተምሃራይ ብኹሉ እዩ ተደላያይ፣ ብፍላይ ከዓ ብደቂ ኣንስትዮ። ደቂ ኣንስትዮ ጎበዝ ተምሃራይ እንትርእየን ክንዲ ዝከኣለን ጽዒረን ብፍቕረን የውድቕኦ እሞ ኣብ ፈተና የድሕነን። ዝተዋሃብኦ ኣሳይመንት ንሱ ይሰርሐለን። እዘን ከምዚ ዓይነት ደቂ ኣንስትዮ ንካፒታል ክቐርብኦ እውን ሞኪረን እየን። እንተ ካፒታል ግና ኣሽንኳይ ኣፍቃሪት ክሕዝ መሓዛ ንምሓዝ ብዘይምድላዩ ንዝቐርብዎ ኩሎም እናረሓቐ ትምህርቱ ጥራሕ ይገብር። ካፒታል ቅድሚ ዝኾነ ይኹን ነገር ዕላማ ከም ዘቐድምን ሕልሚ እንተሃሊካ ማንም ከም ዘየሰናኽለካን ኣብቲ ዩኒቨርሲቲ መርኣያ እዩ ኮይኑ። ዝመሃሮ ዝነበረ ትምህርቲ ሜካኒካል ኢንጂነሪንግ እዩ ነይሩ። ኣብ ናይ መጀመርታ 2 ዓመታት ካብቲ ዩኒቨርሲቲ ብናቱ ዲፓርትመንት ልዑል ነጥቢ እናምፀ ወድአ። እቶም ቤት ትምህርቱ እውን ብዛዕባኡ ነቲ ዩኒቨርሲቲ ምስ ተዛረቡ፣ እቲ ሓላፊ ነጥብታቱ ርእዩ ተስፋ ስለ ዝገበረሉ፣ ዝተረፍዎ ዓመታት እቲ ዩኒቨርሲቲ ባዕሉ ከም ዝሽፈነሉ ነጊሮሞ ትምህርቱ ቀጸለ። 5 ዓመት ሙሉእ ብጽቡቕ ኩነታት ዝነበሮ ርክብ ምስ መጽሓፍን ደፍተርን ገይሩ ተኸታተለ እሞ ብልዑል ነጥቢ ካብቲ ዩኒቨርሲቲ ተመሪቑ ወጸ። ካፒታል ትምህርቱ እንትምረቕ ስራሕ ሒዙ ንኽልወጥ ዓብዪ ራእይ ሒዙ እዩ ነይሩ። ካብቲ ዩኒቨርሲቲ ምስ ወጸ እውን ተቐዳዲሙ ዝገበሮ ነገር ተቐላጢፉ ናብ ስራሕ ምድላይ ምእታው እዩ ነይሩ። ከምቲ ዝሓሰቦ ግን ስራሕ ቀልጢፍካ ዝርከብ ነገር ኣይነበረን። ብፍላይ ድማ ኣብ ኢትዮጵያ ስራሕ ቀልጢፍካ ዝርከበላ ዓዲ ኣይኮነትን። እዛ ወረቐቱ እንጠልጢሉ ፈቐድኡ እናዘረ ስራሕ ይጥይቕ፣ ግና ማንም ኣይቆጸሮን። ምንም ዓይነት ስራሕ ስለ ዘይነበሮ ምንም ዓይነት ኣታዊ ኣይነበሮን። ካብ ላዕለዎት ክሳብ ታሕተዎት ጋራጃት ዘይሩ ደለየ፣ ግና ኸዓ ስራሕ ከም ጭሕሚ ሰበይቲ ርሒቑ ተረኣዮ። ንሱ ብዝደለዮ ሞያ ስራሕ ክረክብ ከም ዘይኽእል ምስ ተገንዘበ፣ ዝኾነ ይኹን ስራሕ ንምስራሕ ብምሕሳብ ናብ ደለልቲ ኸደ። ንሶም እውን እንተረኺብና ክንድውለልካ ኢሎም ስልኩ ተቐቢሎም ኣፋነውዎ። ብኹሉ ነገር ተስፋ ቆሪጹ እናሃለወ ሓደ መዓልቲ በይኑ ዳርጋ እናተዛረበ እንዳኸደ ኣብ ሓደ ዓብዪ ናይ መኪና መቀያየሪ ፋብሪካ ዝተለጠፈ ወረቐት ረኣየ። ቅሪብ ኢሉ እንተረኣዮ ናይ ስራሕ ምልክታ እዩ ነይሩ። እቲ ስራሕ ብረዳት ወይ ከዓ ተለኣኣኺ ኮይንካ ምስራሕ እዩ ነይሩ። ካፒታል እውን ካብ ብዘይ ምስራሕ ምንባር ዝተረኸበ ምስራሕ ይሓይሽ ኢሉ ኣብቲ ፋብሪካ ከም ረዳት ተለኣኣኺ ኮይኑ ምስራሕ ጀመረ። ኣብ ስራሕ ውዒሉ ብምእታው ብዝተወሰነ መልክዑ ዕረፍቲ ፈጢሩሉ። ብርግጽ በቲ ዝተመረቀሉ ሞያ ዋላ እኳ እንተዘይኮነ ግና ዝደለ ሰሪሕኻ ምእታው እዩ ኢሉ ንፈጣሪኡ የመስግን። ሓደ መዓልቲ ግና ተስፋ ምቑራጽ ናይ ካፒታል ዘለምልም ነገር ተፈጠረ። ህይወቱ ተቐይሩ ህይወቱ ዘስምረሉ ኣጋጣሚ ሃንደበት ተኸሰተ። ናብቲ ዝሰርሐሉ ፋብሪካ ሓንቲ መኪና ትመጽእ እሞ ኣቑሑታ ንኽቀየሩላ ተነገሮም። እቶም ኣብኡ ዘለዉ መካኒካት እውን ነቲ ኣቑሑ ምስ ቀያየሩ እንትሙክርዋ ምልዓል ተኣቢ። ኩሎም ጸገማ እንታይ ምዃኑ ምርዳእ ኣብዮም እሞ ሓላፊ ናይቲ ፋብሪካ ጸዊዖም ነቲ ጸገም ኣረድእዎ። እዚ ሓላፊ እውን እታ መኪና እንተተመሊሳ ዝኸስሮ ኪሳራ እንዳሓሰበ ዝገበሩ ገይሮም ከዕርይዋ ይነግሮም። ደጋጊሞም ዝተፈላለየ መንገዲ ሞከሩ፣ ግና ኸዓ ወይከ። እዚ እንትገብሩ ካፒታል ኣትኪሩ ይዕዘቦም ነይሩ። እታ መኪና እተውፅኦ ድምፂ ሰሚዑ እንታይ እንተኾይና እያ ከምኡ ትኸውን ፈሊጥዎ እዩ ነይሩ። ግና ዝገብርዎ ንምርኣይ ስቕ ኢሉ ይጽበ። እቶም መካኒካት ሞኪሮም ሞኪሮም ምስ ኣበየቶም እቲ ሓላፊ ነቲ በዓል ዋና ደዊሉሎም ናብ ካሊእ ንኽወስዱ መልእኽቲ ኣመሓላለፈ። ኣብዚ ግዘ ካፒታል ሓዘን ናይቲ ሓላፊ ምስ ረኣየ ገና ከይደወሉ ናይቲ ሓላፊ ስም ጸዊዑ ንኽሙክራ ዕድል ንክህቦ ሓተቶ። እቲ ሓላፊ ኾነ እቶም መካኒካት ዝቕልድ ዘሎ መሲልዎም ተናደዱ። ካፒታል ግና ንመልሶም ከይተጸበየ ናፍታ መኪና ኸይዱ እናነኻኽአ ነቲ ሓደ ገመድ ነቒሉ ናፍቲ ሓደ እናሰክዐ ድሕሪ ምጽናሕ ነቲ ሓደ መካኒክ ነቲ ሞተር ንኸልዕሎ ነገሮ። ኩሎም ኣይኣመንዎን፣ ግና ኸዓ ንኽሙክር ኢሉ እቲ ሜካኒክ ኣትዩ ነቲ ቁልፊ እንተዝሮ እታ መኪና ተለዓለት። በዚ ኸዓ ኣመና ኩሎም ተገረሙ። ብፍላይ እቲ ሓላፊ ካብ ብዙሕ ኪሳራ ስለ ዘድሐኖ ብጣዕሚ ተሓጎሰ። እዚ ሓላፊ ነናብ ስርሖም እንትምለሱ እቲ ሓላፊ ንካፒታል ኣጸውዖ እሞ ብዛዕባ ህይወቱ ኩሉ ሓተቶ። ካፒታል እውን ካብ መጀመርታ ክሳብ ዘለዎ ህይወት ዘርዚሩ ነገሮ። ብምንታይ ከም ዝተመረቐ፣ ብልዑል ነጥቢ ከም ዝተመረቐ ሓዊሱ ነገሮ። ኣብዚ ግዘ እቲ ሓላፊ ቀጺሉ መዓልቲ ናይ ትምህርቲ መረዳእታታት ሒዙ ንኽመጽእ ነገሮ። እቲ ሓላፊ ንስርሑ ትኽክለኛ ሰብ ከም ዝረኸበ ደምደመ። ናይ ትምህርቲ መረዳእታ ከይረኣየ ደምደመ። ንዕኡ ልዕሊ ኩሎም ገይሩ ንክቆጽሮ ማለት እዩ። ኣብ ቀጻሊ መዓልቲ ናይ ትምህርቲ መረዳእታታት ሒዙ ምስ ኣተሓሓዘ፣ እቲ ሓላፊ ንካፒታል ዜና ብስራት ኣበሰሮ። ካፒታል ዝሓልሞን ዝሓስቦን ዝነበረ ረኸበ። ብጽቡቕ ክፍሊት ከም ዝተቖጸረ ምስ ሰምዐ፣ ሓጎሱ ወሰን ኣይነበሮን። ብጣዕሚ ተሓጒሱ። ጽቡቕ ስራሕ እናሰርሐ፣ ጽቡቕ ኣታዊ እናኣተወ፣ ቀስ ብቐስ ካብ መዓልቲ ናብ መዓልቲ ናብ ዝሓሸ መነባብሮ እናቐየረ፣ ካብቲ ከርፋሕ ድኽነት ከላቕቖም ጀመረ። ንኽልቲኦም ወለዱ፣ ነቦኡ ካብ ዋርድያነት፣ ነዲኡ ኸኣ ካብ ሸቃጢትነት ኣልዒሉ ባዕሉ ብጽቡቕ ክንከባኸቦም ጀመረ። ወለዱ ንሱ ኣብ ዝለዓለ ደረጃ በጺሑ ከም ዝልውጦም እምነት እዩ ነይርዎም። ሓሳብ ልቦም ሰርሚሩሎም እውን ከኣ ወዶም ከምቲ ዝደልይዎ ዓይነት ውላድ ስለ ዝኾነሎም ብጣዕሚ እዮም ተሓጒሶም። ካፒታል ቃልን ተግባርን ናይ ወለዱ፣ ተስፋ መምሃራኑ፣ ረኣይ ጎረባበቱ፣ ብዓብይኡ ኸኣ ሕልሙ ናቱ ብጽቡቕ ወዲኡ፣ ጽቡቕ መነባብሮ ምሓዙ ብጣዕሚ እዩ ኣሐጒስዎ። እቲ ብሰንኪ ድኽነቱ ብዙሕ ዝተገፍዐ፣ እቲ ኣብ መዓልቲ ሓደ ግዘ እናበልዐ ዝዓበየ፣ ንደፍተር ስኢኑ ዝዓበየ ቆልዓ፣ ብሰንኪ ዕላምኡ ነጺሩ ንቕድሚት ጥራሕ ብምርኣዩ ኣብ ዓወት በጽሐ። ስለዚ ኣብ ህይወትና ብሰንኪ ድኽነትና ኮነ ካሊእ ነገር ብዙሕ ጸገም ንድሕሪት ገዲፍና ንዕላማና ንንበር። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።